سلام تعزبت ناي channel كميت خون لهم تسفا قبر كلهم سلام تكون لهم مع خاني بزعبا ناي سننا مس ناي حدش عامت نبلو دحاني عن بزعبا عنا مالتيو مسؤوزة تأثاسرون إيش يبدأ فيديو صار حلكم دليل لو مناوكم هاديجن تسفا قبر إذا كله حاسبكم وزلهم أو حدش عامت نخت قبروا مالتيو ناي سلام ناي عنا ناي كله خاني من نيلكم مالتي هابي نيو يير كبلكم يدلم مالتيو حجي كنريو هلنا مبزحتي سبات أب حدش عمت أنت هتكبري خا بيزنس يا تجمر صراحة دي خا حدش تجمر مكينة دي خا جزا دي خا جل تجز ويك أنا خمسة خجبري أنا خمسة خجبري نسمع مو جنب زعبات عنا أنا خان حسب دومات مستت عنا أنا مالتي من هاد كل جزء بجمرات عنا أنا خلو له مالتي مش سلزي بزعبات عنا خ تقدادي من دون نحتتينا ويك بزعبات عنايك خمسة خجبري أو حدش عمت إلنا نحسب دينا حجي إذا كلت شيء عيسان شن نعات راح ديكون زخونة حد عمتات حدش مزخولو ما يتبو نيرو من البات أنا ديك هيد نبركون داسن كخيدي وين داي ميديكال ناي حكمنا يبشت أو تخينو أخيدي وين عين دي زخون نجر حكمنا ناي تعنا ونجر عزت أساسرو نجر تخينو سي كخيدي مبال مالتي منياتو بتي كنريو خلنا حجي ناي تعنا أزيو أقداس سلا زخونة ماتيو حجي قرمنا خاديجن من البات سكي حدش تخاتاتلتي نايزا channel انت أخوينكم سبسكرايب برمو متى حدش فيديوهات كم تقولوا notification كم تأكم انكو لايك إذا نايس النت channel تعاملكم تحسب انت أخوينكم مستم كلا سبا شير تقبلوا تخليهم أنا داس النت سر حصر زبالة نايس الن فيديوهات كم زي متى متى نقول لنا هاني تمرتهوننا حجي كنريو هلنا حدش نجر كل نجر ناخد جمر دس بلك كانديو حجي بزعبا ناي سني أب ناي سن داسن سلسر زع سن رحمة عن كقبل داسن حجي بحافل شو هنريو هلنا دين خير نبزح إلى حسب مالتيو ويك أني ناي قداي ناي سني بزعبا ناي سن خن حاسب كلنا عبقرنا دين وسدو نجرات مخون خليجن كم تقول لك زي زبلو كل نجر منقلي بأفيو أفنا أورال هايجين بلو مالتيو سننا قرصان تي عاصمنا سننا حيزو دلو أفنا دلو كل نجرات صبو غيرنا انت حزنا صبو مالتي منياتو كل نجر بأف دجمر انت خوينو وشت أو حمام انت لنا أفنا ديت أر انت خوينو نتوشت أو زلو حمام كقلاطفو خئل مالتي كأو حليفو خاني رسحات انتر قالو بكتيريا انفكشن تر انقبر علينا ناي سننا دي وزخون نجرات بيريو دبحالالو ብዙ ነገራት አሎ እሱታትም ንውሽጥ አው ቀሲሉ አትዩ ቀስና በለስ ሰርሑ ጅምር ነገርም አሎ ቅድም ሕጅም ቪዲዮ ሰሪሕ ኢልኩም ነይረ ንልብ ድኻም ደምጽ ብዙሕ ነገራት ማለት እዩ ወላ እቲ እንደ አፍ ናይ ስንና ክንሕፀፍ ክንከይድ ኮለና ቀልጢፎም ናይ ኦራል ካንሰር ንምርካብም ዓብ ተኽእሎታት አሎ ማለት ስለዚ ስንና ኣዝዩ ኣገዳሲ ማለት ስለዚ ኣብ ሓድሽ ዓመት ክንሪኦ ኮለና ኣነ ስኒ ዴኬድ ነበርኩ እንዳስኒ ክኸይድ የለ ንሓስብ ኢና ምክንያቱ ስኒ ሕጂ ኣነ ኣብ ኣሜሪካ ይደ ኣለኹ ኣብ ኣሜሪካ ኣብ ዓመት ክልተ ግዜ ይብሉና ኣብ 6 ወርሒ ማለት እዩ ሕጂ እዚ ብናይ ኖርማል ክሊኒንግ ማለት እዩ ብናይ ካልእቲ ዲፕ ክሊኒንግ ከዓ ናቱ ቦትኡሉ ማለት እዩ ሕጂ ብሓፈሻ ክንሪኦ ከለና ኣብ ዓመት 6 ወርሒ ክኸውን ከሎ ቅልጥፍልጥፍ ኢልና ከይድና ዝኾነ ነገር ተሎ ቀልጢፎም ንኽረኽብዎ ማለት እዩ ሕጂ ክንሓምም ከለና ዲና ንኸይድ ወይስ ብስነ ስርዓት በታ ግብእታ ማለት እዩ ምክንያቱ ክንሓምም ከለና ክንከይድ ከለና ሓሚምና ኣለና በቃ ዶንጊና ኣለና ማለት እዩ ሕማም ክበፅሕ ከሎኮ ደኺም በቃ ስለዛ ሕመመና ኢና ንኸይድ ኣለና እምበር ከሕመመናስ ኣይከድና እንደለና ምስ ሕመምና ክንከይድ ከለና ግን ቱለይ ትብልዎ ማለት እዩ ዶንጊና ኣለና ማለት እዩ ስለዚ ከሓመምና ከለና ግን بسنة سرعات أب عمت حجاب كلا عدي أب عمت حد جزين تخوينو أب عمت بتازبلونا مالتيو كأو حليفو خاني نانا أنا سني بسنة سرعات سنيت أبو غير قلت في الخرائن ترى إلنا هم كم منجبر نخلينا مالتيو كم تقول جزي زبلو بزعبانا يجنزف شجر كهلون نخليو بزعبانا ناي إنشورانس كهلون يخلي جن زعبا حدش عمت نزارب ترى أهلنا طعنا أزيو أقداسيو طعنا أنت مولوات كوينا طعنا أنت لنا خوينو كل نجار كنبصحون نخل مالتي صراحة كله كنكير نخلينا بيزنس كنجمر نخلينا جزاه نجز نخلينا حدش نجارات كنجز نخلينا مالتي قن طعنا
ብዛዕባ ስኒ ዋላ እንተ ሓሰብና ከም ተዓንቶ ዝበልክዎ ዘተኣሳስሮ ነገራት ምስቲ ውሽጣዊ ብዙሕ ነገራት ስለ ዘሎ ስንና ኣዝዩ ኣዝዩ ኣገዳሲ ስለ ዝኾነ ምናልባት እዛ ሓዳሽ ዓመት እስከዚኣሲ እንዳስኒ ከይደ ደይፈልጥ ኣብ ዓመት ኣብ ኣሜሪካ ተለና ሕጂ ሩቲን ቼክ ኣፕ ብሎ ማለት እዩ ባዕሎም ቴክስት ዝገብሩልና ኣብ 6 ወርሒ ማለት እዩ ኣብ ካልእ ዓዲ ተለና ከዓኒ ምስ ናህና ዓዲ ርኢና ከዓኒ ከምኡ ተግበርና ፅቡቅ ማለት እዩ ምክንያቱ ንምንታይ ኣነ ሕጂ ኣፀቢቕ ሓደ እዋን ብዛዕባ ናይ ስኒ ክዛረበሉ ዝደሊ ብናይ ሕክምና ክንሪኦ ከለና ቁሩብ ይሓይሽ ኢለ ሓስብ ብናይ ሕክምና ፍርሓት ስለ ዘለና ወይ በቲ ብዙሕ ንሰምዖ ወይ ከዓኒ ዝኾነ ምክንያት ንኸይድ ኢለ ሓስብ ብናይ ስኒ ክንሪኦ ከለና ግን ቁሩብ ንድንጉ ኮይኑ ስማዓና ማለት እዩ ሕጂ ስለዚ ምናልባት ንዓና ዘሰማምዓና ሓኪም ረኺብና ምሳናት ቋንቋ ዝዛረቡ እንተኣ ሓካይም ደንቲስት እንተኣ ረኺብና ፅቡቅ ምንም ኣይኮነን እንተዘይተኾነ ከዓ ምንም ሽግር የብሉን ሳላ ናይ ኤኣይ ገለ ድበሃል ኣሎ እሱም ከተርጉመልናም ድኽእል ነገራት እንተሎ ኣብ ናይ ቴሌፎንና ጌርና ዝኾኑ ነገራት ናይ ግድን ቋንቋ ምጠጦ ከየብለና መታን ኢለ እንዴ ስለዚ ዋላ ካልኦት ዜጋም እንተሎ ሓካይም ናብኡ ምኻድ ማለት እዩ ምክንያቱ ኩሉ ግዜ ክንሪኦ ከለና ኣዝዩ ኣዝዩ ኣገዳሲ ናይ ጥዕና ነገር ናይ ስኒ ነገር ማለት እዩ ናይ ስኒ ብዙሕ ነገር ሒዙ ስለ ዝመፅእ ማለት እዩ ምክንያቱ ሓደ እዋናት ሓሚምና ክንከይድ ከለና እቲ ገንዘብ እናበዝሐ እዩ ዝኸይድ ሕጂ ኣብ ዓመት 2 ግዜ እንተኣ ተባሂልና ክንሕፀብ ከለና ማለት እዩ ኖርማል ክንከይድ ከለና እቲ ገንዘብ ውሕድ እዩ ሩቲን ቼክ ኣፕ ክንገብር ከለና ሩቲን ማለት ስኒ ኣብ 6 ወርሒ ብስነ ስርዓት በበታ ሰዓታ ንኸይድ ተርኢ ኣለና ገንዘብም ውሕድ እዩ ማለት እዩ ወይ ኢንሹራንስ ኩሉ ከፍሎ እዩ ኢንሹራንስ ተራ ዘይብልና ከዓ ውሕድ እዩ ማለት እዩ ምክንያቱ ብዙሕ ስራሕ ኣይሃብናዮም እንደለና ማለት እዩ እንተኣ ሓሚምና ንኸይድ ተርኢ ኣለና ግን ወይታ ስኒ ሓሚማ ኣላ ወይ ክትወፅያ እታ ገንዘብም ከምኣ በዚሓ ኣላ ማለት እዩ ወይ ኢንፌክሽን ጌራ ሩት ከናል ድበሃል ኣሎ ሩት ከናልም ክግበር እዩ ድሕሪ ሩት ከናል ከዓ ናይ ግድን ክራውን ክግበር ኣለዎ ወይ ከዓ እታ ስኒ እንተኣ ወፅያ መታን እታ ስኒ ጋህ ከይትብል ከዓኒ ኢምፕላንትም ድበሃል ኣሎ ወይ ብሪጅ ኣሎ ብዙሕ ነገር ኣሎ ሕጂ እንታይ ድገብር ዘሎ እቲ ገንዘብ እናበዝሐ ይኸይድ ኣሎ ማለት እዩ ሕጂ ብኩሉ ኢና ክንሪኦ ዘለና ማለት ሓደ ንጥዕናና ማለት ከም ተዓንቶ ዝበልኮ ማለት እዩ ብናይ ፋይናንሻሊ ብዛዕባ ናይ ገንዘብ ክንሪኦ ከለና ከዓ እንኮላይነታ ጅባናም ትጉዳይ ኣደላ ማለት እዩ ስለዚ እዚታት ኣብ ግምት ክንእትዎ ማለት እዩ ስለዚ ኣብዛ ቪድዮ እዚኣ ኣዝየ እንታይ ክብለኩም ይደሊ ኣሕዋትይ ኣብ ዘለኹም እዛ ቪድዮ ትሰምዕዋ እንተለኹም እንዳስኒ እንተኸና ኣዝዩ ኣዝዩ ኣገዳሲ እዩ ንዓና ዝመስለና ሓኪም ረኺብና ቅድሚ ሕጂ ቪድዮታት ሰሪሐ ነይረ ንዑታትም ርኢኹም ከመይ ጌርኩም ሓካይም ንኽትረኽቡ ትኽእልሉ ማለት እዩ ረኺብኩም ብስነ ስርዓት ኣብ ዓመት ሓደ ግዜ እንተኣ ኮይኑ ኩሉ ግዜ ከምኣ ማለት እዩ ኣብ ዓመት 2 ግዜ እንተኮይኑ ከዓ ከምኡ ዝኾነ ናይ ስንኹም ድሕመኩም ነገራት ከዓ ሸለል ኣይትበልዎ ዝኾነ ብዛዕባ ናይ ስኒ ሕቶ እንተሎ ከዓኒ ነቲ ናትኩም ናይ ስኒ ሓኪም ናይ ስኒ ናይ ሜዲካል ዶክተር ደይኮነ ሕጂ ናይ ስኒ ምክንያቱ ብዛዕባ ስኒ ሕማም እንተሎ ማለት እዩ ወይ ከዓ እንዳ ስኒ ድሰርሑ ከዓ ምናልባት ሓፈሻዊ ፍልጠት ንኽትረኽቡ ሕጂ ኣነ ዋላ እንዳ ስኒ ስራሕ እዛ ስኒ ከምዚኣ ኮይንኩም ኣለኹም ከምዚኣ ግበርዋ ክብል ኣይክእልን እየ ሓፈሻዊ ድኾነ ጥራሕ ክነግረኩም ድኽእል ማለት ካብኡ ከዓ ርኢኹም ከዓ ግን ነቲ ሓኪም ናይ ስንኹም ንኽትሓቱ ማለት ስለዚ እዛ ተስፋ ገብር እዛ ሓዳሽ ዓመት 2026 እንዳስኒ ሕክምና ከይድና ደይንፈልጥ ክንከይድ ክንጅምር እቶም ንኸይድ ደለና ኣብ መንጎ ክንሓምን ጥራሕ ንኸይድ ደለና ከዓኒ ብስነ ስርዓት ከይሓመምና ኣብ 6 ወርሒ ኣብ ዓመት ክንከይድ የላቦ ማለት እዩ ስለዚ ሓደራኹም ኣሕዋተይ ምናልባት ሓድሽ ቪድዮታት ካልእ ሰሪሐዮ ዘይፈልጥ ቪድዮ ብዛዕባ ስኒ እንተሎ ከዓ ኣብ ታሕቲ ኮመንት ገብሩለይ ትኽእሉ ኢኹም ከምቲ ኩሉ ግዜ ከዓኒ ሳፖርት ገብሩኒ ኣዝየ የመስግን ይቐኒየለይ ኣሕዋተይ ምስ ካልኦት ሼር ግበሮ እታ ቻነል ዓብያ ብዛዕባ ስኒ መታን ኩላህና ክንመሃረላ ይቐኒየለይ ኣሕዋተይ